ሎሚ ብቓል ዘገልግለና ሓውና ሰሎሞን እዩ። ወልካም ሰሌ። ከመይ ቀኒኹም? ኢየሱስ ጎይታ እዩ። ኣነ እኳ እዚ መዝሙር ተዝቕጽል ኢለ እየ ነይረ። ከምቲ ፓስተር ክብሎ ዝጸንሐ ስብከት እዩ ነይሩ፣ መልእኽቲ እዩ ነይሩ። ስለዚ ኣምላኽ ይመስገን። ሰኑ እግዚኣብሔር ባርኪ፣ በረኸትና ኢኺ። ክብሪ ንጎይታ ይኹን። ንእሽተይ ንጸሊ እሞ ኣብ ቃሉ ከዓ ክንሰግር ኢና። እግዚኣብሔር ከዓ ክረድኣና እዩ። እግዚኣብሔር ምሕረቱ ስለ ዘይተወደአ። ሃሌሉያ። ሃሌሉያ። እግዚኣብሔር ሎሚ እውን ስለ ኣምላኽነትካ፣ ስለ ጎይትነትካ፣ ስለ ዕቤት ስልጣንካ፣ ስለ ኩሉ ግብርታት ሓይልኻ ብሽም የሱስ ክርስቶስ ንባርኸካ ኣለና። ጎይታይን ኣምላኸይን፣ ንነፍስና ካብ ሞት፣ ነእጋርና ካብ ምውዳቕ፣ ነዕንትና ካብ ንብዓት ተበጂኻ ኣብ ሃገር ህያዋን ክንህሉ ጌርካና ኢኻ እሞ ክብሪ ንህበካ ኣለና። እግዚኣብሔርሲ ስለ ዝገበረለይ ኩሉ እንታይ ውርኤታ ክመልሰሉ እየ? ስም እግዚኣብሔር ክጽውዕ፣ ጽዋዕ ምድሓን ድማ ክወስድ እየ ተጻሒፉ ከም ዘሎ። ወኣምላኽ፣ ንሕና ነቕርበልካ ነገር የለን፣ ግን ጸዊዕና ስምካ ንድሕን። ምድሓንና ክትከውን ስለ ዝፈተኻ ንባርኸካ ኣለና። እግዚኣብሔር፣ ነቶም ናይ እምነት ጀጋኑ እናጠመትና፣ ካብ ኩነታት ወጺና ደድሕሪ ኣሰር ኣሰርካ ክንስዕብ ክትረድኣና፣ ዘበና ኩሉ ንስኻ ክትከብረሉ፣ ከምቶም ምስ ኣምላኽ ተመላለሱ ተባሂሎም ዘለዉ ምሳኻ ምምልላስ ክኾነልና ደጊምና ንጽሊ። ስለ ሰማዕኻና ተመስገን። ኩሉ ግዜና ንስኻ ተረከቦ፣ ንገብሮ ዘበለ ድማ ንስኻ ክበር። ብሽም የሱስ፣ ኣሜን። ኢየሱስ ጎይታ እዩ። ከመይ ቀኒኹም ኩልኹም? ኣምላኽና ህያው እዩ። ህያው ድማ ይገብር። ኣምላኽ ይመስገን። ናይ ሎማዓንቲ ኣርእስቲ ሒዘ መፅየ ዘለኹ ብልብኹም እንታይ ትሓስቡ ዝብል ኣርእስቲ እዩ። ብልብኹም እንታይ ትሓስቡ? መበገሲ ጥቕሰይ ከዓ ካብ ክልተ ጥቕስታት እየ ተበጊሰ። ንሳተን ከዓ እታ ሓንቲ ንክልተ ወገን ዝተዛረበን ቃላት እየን፣ ጎይታ ዝተዛረበን ባዕሉ እየን። እታ ሓንቲ ነቲ መጽጓዕ ተሸኪሞም ኣምጺኦም፣ ቀጽሪ ኣፍሪሶም ኣትዮም፣ ጎይታ ኸኣ ክፍውሶ ከሎ፣ መጀመርታ ሓጢኣትካ ተሓዲጉልካ ኣሎ ኢልዎ። ሓጢኣትካ ተሓዲጉልካ ኣሎ ምስ በሎ፣ እቶም ፈሪሳውያን ኣብኡ ዝነበሩ ኸኣ፣ ብጀካ ኣምላክ ከ መን ሓጢኣት ክሓድግ ይኽእል? እዚ ዝጻረፍ ኣሎ ኢሎም ናብ ጎይታ ምስ ኣዋጣወጡ፣ ጎይታ ኸኣ፣ ስለምንታይ ብልብኹም ክፉእ ትሓስቡ ኣለኹም? ኢልዎም። ኣየናይ ይቐልል? ተስእ እሞ ዓራትካ ኣልዒልካ ኪድ ዶ ወይስ ሓጢኣትካ ተሓዲግልካ ኣሎ ምባል ይቐልል? ኢልዎም። ጎይታ ይመስገን። እታ ካልኣይቲ ኸኣ ንደቂ መዛሙርቱ ዝበሎም እያ ማለት እዩ። ኣብቲ ኸረን ምልዋጥ ጸኒሑ ምስ መጸ፣ ሓደ ርኹስ መንፈስ ዝተታሕዘ ሰብ ከኣ ነይሩ። ሕጂ ንዕኡ ጎይታ ካብቲ ማእሰርቲ ምስ ኣናገፎ፣ ኣስዕብ ኣቢሉ፣ እቶም ደቂ መዛሙርቲ፣ "ስለምንታይ ደኣ ንሕና ብኢድና ከነውጽኦ ዘይከኣልና? ስለምንታይ ንዓና ደይተኣዘዘና?" ኢሎም ሕቶ ፈጢሩሎም ኣብ ዝነበረ ሰዓት፣ ጎይታ ኸኣ ሓደ ነገር ክምህሮም ጀሚሩ። ወዲ ሰብ ኣብ ኢድ ኣህዛብ ኣሕሊፎም ክህብዎ እዮም። ክስቀል እዩ፣ ድሕሪ ሰለስተ መዓልቲ ኸኣ እንታይ ክኸውን እዩ? ክትንስእ ኢልዎም። ግን ንሳቶም ግን ነዚ መልእኽቲ እዚ ወይ ድማ ነዚ ትምህርቲ እዚ እንታይ ኣይገበርዎን ይብል? ኣየስተውዓልዎን። ከይሓትዎ ድማ እንታይ ገበሩ? ፈርሑ ይብል። ኣብ ንሓድሕዶም ግን ካባናስ መን ይበልጽ ወይ ድማ ካባናስ መን ይዓቢ ክብሉ ጀሚሮም። ከምዚ እንዳተባሃሉ ከዓ ክጓዓዙ ጀሚሮም ማለት እዩ። ኢየሱስ ጎይታ። ኣብ ወንጌል ሉቃስ ምዕራፍ 9 እሞ ንኺድ፣ በዛ ጥቕሲ እዚኣ ክንጅምር። ባዕልኻትኩም መታን ከተንብቦ ምስታ ግዜ ክኸይድ ጥራይ ተን ክዛረበን ዝደለኹ ጥቕስታት ከንብብ እየ። ናብ ነዊሕ ጥቕሲ ኣይከይድን እየ ማለት እዩ። 9:46። ኣወ፣ እንታይ ኢሎም? ካባታቶምሲ መኖም ከም ዝዓቢ ኸኣ ኣብ ማእከሎም ሓሳብ ኣተዎም ይብል። ኢየሱስ ድማ ሓሳብ ልቦም ርእዩ። ኢየሱስ ድማ እንታይ ርእዩ? ሓሳብ ልቦም ርእዩ። ናይቶም ፈሪሳውያን ከኣ ኣብ 9 ፍቕዲ 4 ወንጌል ማቴዎስ ክንሪኣ ንኽእል ኢና። ምዕራፍ 9 ወንጌል ማቴዎስ ከነንብባ ዶ? እወ፣ ኣብ 9 ፍቕዲ 4 እንታይ ትብል? ኢየሱስ ድማ ሓሳብ ልቦም ፈሊጡ በለ፣ "ንምንታይ ብልብኹም ክፋእ ትሓስቡ ኣለኹም? ኣየናይ ይቐልል፣ ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኪድ ምባል?" ኢልዎም ኣብዚ። ሕጂ ንኽልቲኦም ዝተፈላለየ ስጉምቲ ወሲዱ። ብፍላይ ኣብ ወንጌል ማርቆስ ምዕራፍ 9 እንድሕር ደኣ ርኢናያ ነዞም ደቂ መዛሙርቲ ዝበሎም፣ ኣብ ወንጌል ማርቆስ ምዕራፍ 9 ፍቕዲ 33፣ እወ፣ ኣብ ፍቕዲ 33 እንታይ ትብል? ኣብ ቅፍርናሆም ምስ በጽሐ፣ ናብ ቤት ምስ ኣተወ ኸኣ፣ ኣብ መገዲ እትዘራረብሉ ዝነበርኩም እንታይ እዩ ኢሉ ሓተቶም። ኣብ መንገዲ ትዘራረብሉ ዝነበርኩምስ እንታይ ኢሉ ሓተቶም። ሕጂ ነቶም ፈሪሳውያን ጌና ኣብ ዘረባ ይበጽሑን ክዛረቡ እውን ዕድል ኣይሃቦምን። ቀልጢፉ ነቲ ነገር እንታይ ገብሮ ከሎ ኢና ንርኢ? ክዛረቦም ከሎ። ነቲኣቶም ግን ንኽዛረቡ ዕድል ክህቦም ከሎ ኢና ንርኢ። ኣብ ልቦም ዘሎ ሓሳብ እንዳፈለጠ ክነሱ ግን ነቲኦም ስጋብ ዝዛረቡ ዕድል ሂቦም፣ ነቲኣቶም ግን ከይተዛረቡ ከለዉ። ኣነ ካብዚ እንታይ እየ ተረዲኤ ማለት እዩ? ነቶም ፈሪሳውያን ኣብኡ መጺኦም ዝነበሩ እንታይ ክገብሩ እዮም መጺኦም እንድሕር ደኣ ኢልና፣ ክዕዘቡ እዮም መጺኦም። ክመሃሩ ኣይኮነን መጺኦም። ክመሃሩ ይመጹን ክዕዘቡ እዮም መጺኦም። ክዕዘቡ ስለ ዝመጹ ኸኣ ከምቲ ዳዊት እንታይ እዩ ዝብል? "ንምቕማጠይን ንምትንሳኤይ እንታይ ትገብሮ?" ኢልዎ። "ትፈልጦ። ንሓሳባተይ ድማ ካብ ርሑቕ እንታይ ትገብሮ? ተስተውዕሎ። ጌና ከየሎስ ካብ ርሑቕ እንታይ ትገብሮ?" ኢሉ ተስተውዕሎ። ሕጂ ኣምላኽ ምዃኑ፣ እቲ ዝጽበይዎ ዘለዉ መሲሕ ንሱ ምዃኑ መታን ክፈልጡ ኣብ ልቦም ዘሎ ከም ዝፈልጥ ከርእዮም ስለ ዝደለየ፣ ኣምላኽ ምዃኑ ማለት ምሕረቱ ኣይውዳእን እዩ እግዚኣብሔር። ምሕረቱ ስለ ዘይውዳእ፣ ከምኡ ኢሎም ከኣ ብትሪ ልቦም ክኸዱ ስለ ዘይደለየ፣ ናይ ልቦም ክገልጸሎም ስለ ዝፈተወ፣ ኣብ ልቦም ዘሎ እዩ ተዛሪብዎም። ኩሉ ብምሕረት እዩ። ኩሉ ብምሕረት እዩ። ከምቲ ንሳቶም ነዲሮም፣ ጨኪኖም፣ ገለ ቁንጠፈ ቆጠፈ ክረኽብሉ እሞ እንታይ ክገብርዎ? ክኸስዎ፣ ብዝተፈላለየ መገዲ ከጥቅዕዎ ኢሎም ዝመጹ፣ ንሱ ግን ከምኡ ኣይፈቐደን። ምስኣቶም ኣብ ምትህልላኽ ኣይኣትዎን። እንታይ ደኣ ምሕረቱ ኣብኣታቶም እውን ሓንቲ ነፍሲ ክትጠፍእ ስለ ዘይፈቱ፣ ናብ ምሕረቱ ክመልሶም ስለ ዝደለየ፣ ኣምላኽ ምዃኑ፣ እቲ መድሓኒ ንሱ ምዃኑ፣ ካልእ መድሓኒ ከም ዘየለ፣ ብሕጂ ብጀክኡ ካልእ ክጽበዮ ከም ዘይብሎም ከፍልጦም ስለ ዝደለየ፣ ናብ ምሕረቱ ክስሕቦም፣ ሕያውነቱ እንታይ ክገብሮም? ናብ ምድሓን ከምጽኦም ስለ ዝደለየ፣ እንታይ ክገብር ከሎ? ኣብ ልቦም ዘሎ ክዛረቦም ከሎ ንርኢ። ኢየሱስ ጎይታ እዩ። ከምኡ ተረዲአ ኣነ ካብዚ። ነቶም ደቂ መዛሙርቲ ግን ስጋብ ዝዛረቡ ዕድል ሂብዎም። ይመስለኒ ንሳቶም እውን ማለት ሓደ ሓላፊ ወይ ድማ ሓደ ርእሲ ናይ ቤት ክሓልፍ ከሎ እቲ ብድሕሪኡ ዘሎ ከም ዝትክእ ንፈልጥ ኢና። ወይ እውን ኣቦ ክመውት ከሎ ንደቁ እተን ዘለውኦ ብዙሓት ድየን ውሒደት ኣውሪስዎም ከም ዝኸይድ ንፈልጥ ኢና። ሕጂ ጎይታ ኣብ ኢድ ሓጥኣን ክወሃብ እዩ፣ ክስቀል፣ ድሕሪ ሰለስተ መዓልቲ ከዓ ክትንስእ ኢሎም ክዛረቦም ከሎ ንሳቶም ከዓ ካባናስ መን እዩ ዝበልጽ ወይስ ካባና መን እዩ ዝዓቢ ኣብ ምባል ኣትዮም። ጎይታ ከዓ ኣቐዲሙ እኮ ሓሳቦም ፈሊጥዎ እዩ። ኣብ ልቦም ዘሎ እኮ ርእይዎ እዩ ከይተዛረቡ ከለዉ። ግን ንኽዘራረቡስ ዕድል ሂብዎም። ንምንታይ ዕድል ሂብዎም ኢለ ክሓስብ ከለኹ ኣብ ማእከሎም ሓደ ምርኡይ ከም ዘየለ ከርእዮም ስለ ዝደለየ። ሕያውነት ኣምላኽ፣ ምሕረት ኣምላኽ ደኣ እምበር ካብ ገዛእ ርእሶም ዝኾነ ነገር ከም ዘየለ ከርእዮም ስለ ዝደለየ፣ ኣብ ንሓድሕዶም ድማ ክስቶ ይሓይሽ ክስቶ ይበልጽ መታን ከይበሃሉ ኩላቶም ባዶ ምዃኖም ከርእዮም ስለ ዝደለየ ንኹሎም ክዛረቡ ዕድል ሂብዎም። ኣነ ዶ፣ ኣነ ዶ፣ ኣነ ዶ ተባሃሂሎም። ነቲ ሓደ ነቲ ሓደ መታን ከይጥምቱስ ኩላቶም ማዕረ ምዃኖም ከርእዮም ደልዩ ከዓ ጎይታ እንታይ ኢልዎም? ኣብ መገዲ እንዳኸድኩም ከለኹም ትዘራረብሉ ዝነበርኩምስ እንታይ እዩ? ሽዑ ቆልዓ ስሕብ ኣቢሉ ሕቑፍ ኣቢሉ ነቲ ቆልዓ፣ ከምዚ ቆልዓ እዚ እንተዘይኮንኩም እንተዘይመለስኩምን መንግስቲ ኣምላኽ ኣይክትኣትዉን ኢኹም ኢልዎም። እንታይ ደኣ ተመለሱ፣ ንሓድሕድኩም ተገዛዝኡ፣ ንሓድሕድኩም ተገላገሉ። እቲ ትሕት ዝብል፣ እቲ ዝንእስ፣ ንሱ እንታይ ክኸውን ኢልዎም? ኣብ መንግስቲ ኣምላኽ ዓብዪ ክበሃል እዩ። እዚ ጎይታ እዚ ከመይ ዝበለ ጎይታ እዩ? ኣይገርምን? ንኹሎምስ በብመገዶም ክረብሖም እምበር ከምቲ ሓሳቦም ይፈዶ ኣይብልን እዩ። በቃ ኣምላኽና ኣምላኽ ምሕረት እዩ። ኣምላኽና ኣምላኽ ምጽንናዕ እዩ። ኣምላኽና ኣምላኽ ፈውሲ እዩ። ኣምላኽና ሕንቅል ሕንቅለይተና ሕቶታትና መሊሱ ናብ ምድሓኑ ከምጽኣና እምበር ከምቲ ንሕና ንኸዶ ይኺዱ ዝሓድግ ኣምላኽ ኣይኮነን። ኢየሱስ ጎይታ እዩ። ኣምላኽና ፍቕሪ እዩ። ኣብ ዘፍጥረት 6:5 እንድሕር ደኣ ርኢና፣ እግዚኣብሔር ከኣ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርቲ ክፋእ ጥራይ ከም ዝኾነ ረኣየ ኢሉ። ልብና ዝሓስቦ ብጣዕሚ ካብታ ኣዳም ኣይትብላዕ ተባሂሉ ዝበልዓላ መዓልቲ ጀሚርና ናይ ውድቀት ሓሳብ እምበር ናይ ትንሳኤ ሓሳብ የብልናን ኣባና። ገለ ንምካሕ የለን። ክፉኣት ምዃንና ይፈልጥ እዩ ጎይታ። ዓመፅቲ ምዃንና ይፈልጥ እዩ ጎይታ። ጠዋያት ምዃንና ይፈልጥ እዩ ጎይታ። ግን ከምኡ ኢልና እንዳሃለናስ በቃ ካብቲ በልዓይ ብልዒ ዘውፅእ ኣምላኽ፣ ምድሓንና ዝደሊ ኣምላኽ፣ በቃ ጽቡቕና ዝፈልጥ ዝደሊ ኣምላኽ። ኢየሱስ ጎይታ እዩ። ከምዚ ዝበለ ጎይታ እዩ ዘለና። ከምዚ ዝበለ ኣምላኽ ኢና ንስዕብ። ኢየሱስ ጎይታ እዩ። ኣብ ካልኣይ ቆሮንቶስ 4:4 ከምዚ ዝብል ቃል ኣሎ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎምሲ ኣምላኽ እዛ ዓለም እዚኣ እንታይ ገበሮም? ነቶም ዘይኣምኑ ወይ ድማ ንሓሳብ እቶም ዘይኣምኑ እንታይ ገበሮ? ኣዓሮ ይብለና። ኢየሱስ ጎይታ እዩ። እምበኣር ካብታ ሓጢኣት ዝገበርናላ መዓልቲ ኩላትና ልብና ዓዊሩ እዩ። ብዘይ ጎይታ ኩሉ ጸልማት እዩ። ብዘይ ጎይታ ኩሉ ጸልማት እዩ። ጎይታ ግን ኣነ ብርሃን ዓለም እየ ኢሉ ብርሃን ኮይኑ መጺኡ። ኣምላኽ ይመስገን። ኢየሱስ ጎይታ እዩ። ብጀካ ጎይታ ካልእ ብርሃን የለን። ካልእ ኣማራጺ የለን። ንየማን ተዘርካ፣ ንጸጋም ተዘርካ፣ ንድሕሪት ተበልካ፣ ንቕድሚት ተበልካ፣ ኢየሱስ ጥራይ እዩ ብርሃን። ዋላ ናብ መላእኽቲ ተረኣኻ ተስፋ የለን። እቲ እንኮ ተስፋ ብርሃን ኮይኑ ዝመጸ ኢየሱስ ጥራይ። ስለዚ በዚ ኢየሱስ እንታይ ክንከውን ይግብኣና? ክንምካሕ ይግብኣና፣ ክንሕጎስ ይግብኣና፣ ክንውከሎ ይግብኣና፣ ክንድገፎ ይግብኣና። በቃ ምርጫና ንሱ ክኸውን ይግብኦ። ክብሪ ንኣምላኽ ይኹን። ስለዚ ኣብ ሮሜ ምዕራፍ 8 መንኺድ፣ ሮሜ ምዕራፍ 8 ካብ 7 ንእሽተይ ልክም ኣቢልና ክንከይድ ኢና። እቲ ሕጊ ቅዱስ ምዃኑ ሃዋርያ ጳውሎስ ገሊጽዎ ኣሎ። ሰናይ ምዃኑ ገሊጽዎ ኣሎ። እቲ ሰናይ ግን ንዓና ንሞት ኮይንና ከም ዘሎ ተዛሪቡ ኣሎ ምዕራፍ 7። ኣብ መወዳእታ ከምዚ ይብል ሃዋርያ ጳውሎስ፣ ደሓን ካብ 23 ጀሚረ ከንብባ እየ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ ይርኢ ኣለኹ። ይዋ ኣነ መጉዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ? ንኣምላኽ ብጎይታና የሱስ ክርስቶስ ስብሓት ይኹኖ። እምበኣርሲ ኣነ ብሓሳበይ ንኣምላኽ፣ ብሓሳበይ ንመን? ንኣምላኽ ወይ ድማ ንሕጊ ኣምላኽ፣ ብስጋይ ግና ንሕጊ ሓጢኣት እግዛእ ኣለኹ ኢሉ። ስለዚ ሎሚ እንታይ ንሓስብ? ኣብ ምግባር ኣይኮነን ዝዛረብ ዘሎ ሃዋርያ ጳውሎስ። ብግብረይ ንኣምላኽ እየ ዘስምሮ ኣይኮነን ዝብል ዘሎ። ብክእለተይ ንኣምላኽ እየ ዘስምሮ ኣይኮነን ዝብል ዘሎ። ብስጋ እሞ እቲ ስጋ ናበይ ከም ዝወስዶ፣ ናበይ ኣቢሉ ከም ዝማርኾ፣ እንታይ ከም ዝገብሮ ባዕሉ ይነግር ኣሎ። ግን ብሓሳበይስ ንመን እየ ዘምልኽ ወይ ድማ ንመን እየ ዝስዕብ፣ ንመን እየ ዘገልግል፣ ንመን እየ ዝኽተል ይብል ኣሎ? ንሕጊ ኣምላኽ። ልብና እንታይ ይብለና ኣሎ? እንታይ ንጸምእ ንህሉ? እንታይ ንምንለ ንህሉ? እንታይ ሃረር ንብል ንኸውን? ነቲ ናይ ሰማይ ነገር ዶ ንጸምእ ኣለና? እስኪ ርእስና ንመርምሮ። ኣብ ደጉዓ ኤርምያስ ክዛረብ ከሎ ኤርምያስ እንታይ ኢሉ? መገድና ንመርምርን ንተዓዘብን እሞ ናብ እግዚኣብሔር ንመለስ ኢሉ። ሃጌ እውን ኣብ ምዕራፍ 1 ፍቕዲ 7 ከምኡ ኢሉ ኣሎ። መገድና ንመርምርን ንተዓዘብን እሞ ናብ እግዚኣብሔር ንመለስ። ኣሕዋተይ፣ ከምቲ እቶም ሃዋርያት ምስ ጎይታና የሱስ ክርስቶስ እንዳኸዱ፣ እንዳመሃሮም፣ እንዳተዛረቦም ከሎ፣ ህይወትካ እቲ ውፅእ ክብል ይከኣል እዩ። ይከኣል እዩ። ነቲኦም ስለምንታይ ብልብኹም ክፉእ ትሓስቡ ኣለኹም ኢልዎም። ነቲኦም ግን ኣብ መገዲ እንዳኸድኩምስ ብዛዕባ ምንታይ ኢኹም ትዘራረቡ ነይርኩም ኢሉ ዓይትዎም። ምናልባት ከምኡ ምጽእ ኢልና ቀልጢፍና ምልስ ንብል እንድሕር ኮይንና ኣብ ደሓን ኩነታት ኣለና። ኣብ ደሓን ኩነታት ኣለና። ቃል ኣምላኽ ምጽእ ኢሉ እንድሕር ደኣ መሊስና፣ መንፈስ ቅዱስ እንድሕር ደኣ ርትዕ ኣቢልና ንምለስ ኣለና ኮይንና ኣብ ደሓን ኩነታት ኣለና። እንድሕር ደኣ ኣብቲ ነገር እቲ ሓሳብ ዝመጸና ተሪርና ኣብኡ ጸኒዕና ንኸይድ ኣለና ግን ምልክት ሕቶ፣ ምልክት ሕቶ እዩ ዝኸውን። ስለምንታይ ከምዚ ትሓስብ ኢሉ ኣምላኽ ኣይቆጻጸረናን እዩ። ሰብ ምዃንና ይፈልጥ እዩ። ዘይትሓልፍ ትንፋስ ከም ዘላትና ድኹማት ምዃንና እግዚኣብሔር ይፈልጥ እዩ። ኣብቲ ነገር ምጽናዕ ግን ጸገም። ኢየሱስ ጎይታ እዩ። ጎይታ ፍቕሪ እዩ። ኣምላኽ ይፍቅረና እዩ። ኢየሱስ ጎይታ እዩ። ጎይታ እኮ ክምለስ እዩ። ጎይታ ክምለስ እዩ። በቃ ንብዓትና ክደርስ፣ ነገርና ክውድእ፣ ቁጻርና ዘበለ ክፈትሕ፣ ኣብ የማኑ በቃ ምስኡ ፊት ንፊት እንዳረኣናዮስ ከቢርና ክንቅመጥ። ሓደ መዓልቲ ጎይታ ክመጽእ እዩ። ተስፋ ዘለዎ ህዝቢ ኢና። ኢየሱስ ጎይታ እዩ። ሕጂ ኣብ ሮሜ 8 ቅጽል ኣቢሉ እንታይ ይብል ኣሎ? እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። ኩነኔ የብሎምን። ስለምንታይ እዩ ኩነኔ ዘይብሎም? ክብሪ ንኣምላኽ ይኹን። ዋላ እኳ ኣካላተይ ካልእ እንተበለኒ፣ ናብ ካልእ ገጹ ክማርኸኒ እንተፈተነ፣ ብሓሳበይ ግን ንኣምላኽ ይግዛእ ስጋብ ዝሃለኹ፣ ብሓሳበይ ግን ንኣምላኽ ይደልዮ ስጋብ ዝሃለኹ፣ ምስ ኣምላኽ ስጋብ ዝወገንኩ፣ ኣምላክ ክረድኣኒ ስለ ዝኾነ፣ እሱ ምርዳእ ባህርዩ እዩ። በቃ ክረድኣና ንሱ ቀረባ እዩ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ። በቃ ኣምላኽ ፍቕሪ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ቀጺሉ እንታይ ይብል ኣሎ? እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት፣ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂእኒ እሞ፣ ሓራ ኣውፂእኒ እሞ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ፣ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ እንታይ ገበሮ? ኮነኖ። ኣነ ንስኹም ስዒርና ክንወፅእ ዘይተኻኣለና፣ ዘለና ዘበለ ንሕናን ቤትናን ተሸይጥና ክንከፍሎ ዘይንኽእል ዕዳ ዋጋ ከፊሉ፣ ኣምላክ ነሱ ንኣምላኽነቱ ከም ምምዛዕ ከይረኣየ መልክዕ ባርያ ወሲዱ ምእንታና ሓሳረ መከራ ጸጊቡ፣ ንሕና በቲ ድኽነቱ መታን ክንህፍትም፣ ኣብ ምድሪ ምስ ስደት 100 ከዓበት፣ ኣብ ሰማይ ድማ ናይ ዘለኣለም ህይወት ሂብና እዩ ጎይታ። ጎይታ ሂብና እዩ በቃ። እንታይ ዝብል ሃዋርያ ጳውሎስ? ኣምላኽ ምሳና ካብ ኮነ ኸ መን እዩ ዝቃወመና? እቲ ንወዱ እኳ ምእንታና ሓሊፉ ዝሃበ እምበር ዘይነዓፎ፣ ከመይ ደኣ ኸ ኩሉ ምስኡ ዘይህበና? ኣምላኽ እዩ ዘጽድቕ፣ ዝኹንን ከ መን እዩ? ክርስቶስ ኢየሱስ ዝመተ፣ ካብ ምዉታት እኳ ዝተንስአ፣ ኣብ የማን ኣምላክ ኮይኑ ምእንታና ክልምን ዝነብር ዘሎ እዩ። በቃ ዋጋ ከፊለልኩም እየ ኢሉ እውን ኣብኡ ኣይገደፈናን ጎይታ። ጎይታ ኣይሓደገናን፣ ኣይጠንጠነናን። ጎይታ ምሳና ኣሎ። ጎይታ ምሳና ኣሎ። ስጋብ ናብኡ ዝወገንና፣ ስጋብ ምርጫና ንሱ ዝኾነ፣ ጎይታ ኸዓ መሪጹና እዩ። ብጽውዑ ዝጠዓስ ኣምላኽ ኣይኮነን ንሱ። ኢየሱስ ጎይታ እዩ። ነቲ ዝበሎስ ኣይገብሮን ዶ? ነቲ ተዛረቦስ ኣይፍጽሞን ዶ? ንሱ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ጎይታ ንዘይገብሮ ተስፋ ኣይሃበናን። በዚ ጎይታ እዚ ደስ ክብለና ይግባኣና እዩ። ኣሕዋተይ፣ ኣብ ውሑስ ኢና ዘለና። በቃ ጎይታ ኣውሒስና እዩ። ንሕና ካብኡ ክንከይድ ስጋብ ዘይደለና፣ ሕቖና ስጋብ ዘይመለስናሉ፣ ንሱ በቃ ኢየሱስ ጎይታ እዩ። ካብ 4 ክቕጽል እየ። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድሌት ሕጊ ከምኡ ኮይኑ ክምላእ እዩ። እቲ ድሌት ሕጊስ እንታይ ክኸውን እዩ? ከምኡ ኮይኑ ክምላእ እዩ። በየን? በቲ ጎይታና የሱስ ክርስቶስ ዝገበሮ ግብሪ። ንሕና ብዝገበርናዮ ግብሪ ኣይኮነን። ጎይታ ብዝገበሮ ግብሪ ግን እቲ ድሌት ሕግስ ከምኡ ኮይኑ ይምላእ። ድሌት ልቦም ሃብካዮም እንዲ ዝብል፣ ልማኖ ከናፍሮም ድማ ኣይከልኣኸዮም እንዲ ሓቀይ። ድላይና ግን እንታይ እዩ? ሎሚ ብል ትሓስብ። ልብና ሎሚ እንታይ ይሓስብ ኣሎ? እንድሕር ደኣ ልብና ንጎይታ ይደሊ ኣሎ፣ ነቲ ጎይታ ዝጸዋዓና ጽዋዓ ይጸምኦ እንድሕር ደኣ ኣሎ፣ ናብ ገጹ ሃረር እንድሕር ደኣ ይብል ኣሎ፣ ምዝኣት ጎይታ እንዳተቋመትና ንጎይታ ተስፋ ጌርናዮ እንድሕር ደኣ ኣለና ኮይንና፣ ጎይታ ኸኣ ንተስፋና ክምልኦ እዩ። ከምኡ ኮይኑ እዩ ዝምላእ። ንሕና ብዝገበርናዮ ግብሪ ጽድቂ ኣይኮነን፣ ጎይታ ብዝገበሮ ውዕለት እዩ። ኢየሱስ ጎይታ እዩ። እዚ ክብል ከለኹ ኣይንግበር ማለት ኣይኮነን። እቲ ንገብሮ ኸዓ ዓስቢ ኣለዎ። እቲ ንገብሮ ኸዓ ሽልማት ኣለዎ። ኢየሱስ ጎይታ እዩ። ግን ካብ ርእስና ንምክሓሉ ነገር ግን የለን። ኣብ ምዕራፍ 4 ሮሜ እንታይ እዩ ዝብል? ኣብርሃም ብግብሪ ጸዲቑ እንተዝኸውን ነይሩስ እንታይ ምገበረ ነይሩ? ኣብ ቅድሚ ኣምላኽ ዝምክሓሉ ምሃለዎ ነይሩ፣ ወይ ድማ መረኸበ ነይሩ። ግን ኖ። እቲ ጽሑፍ ከ እንታይ እዩ ዝብል? ኣብርሃም ብኣምላኽ ኣመነ እሞ እዚ ንጽድቂ ኮይኑ ተቖጸረሉ እዩ። ልብና ንጎይታ ዶ ይኣምነሎ? ልብና ንጎይታ ዶ ይኣምነሎ? ንጎይታ ዶ ንጸምኦ ኣለና? ልብና ምፍታሽ ግን ናህና ግደ እዩ። ኣብ ዘዳግም ክዛረብ ከሎ ንምስክር ሰማይ ምድርን ይጽውዕ ኣለኹ፣ ኣብ ቅድሜኻ ድማ ህይወትን ሞትን መርገምን በረኸትን የንብር ኣለኹ። ንስኻን ዘርእኻን ብህይወት ክትነብር እንታይ ግበር ይብል? ህይወት ሕረ፣ ህይወት ሕረ። ኣሕዋተይ፣ እቲ ምርጫ ግን ናህና እዩ። እቲ ምርጫ ናህና እዩ። ጎይታ ክምለስ እዩ። ጎይታ ክመጽእ እዩ። ብዘይንገር ክብሪ ኸኣ እንታይ ገብረና እዩ? ከኽብረና እዩ። ኢየሱስ ጎይታ እዩ። እቲ ሓሳብ ስጋ ኣብ 6ን 7ን እየ ዘንብብ ዘለኹ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲርኩም እንተኣልዩስ፣ ብመንፈስ እምበር ብስጋ ኣይኮንኩምን ዘለኹምን። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ንሕና ግን ናይ ጎይታ ኢና። ኣብዚ ኣኪብና ዘሎ እኮ ጎይታ እዩ። ሰንበት ጸብጺብና ኣይመጻናን። ኣብ ሕብረት ጎይታ ኣሎ። ኣብ ሕብረት እንታይ ኣሎ? ጎይታ ኣሎ። ክልተን ሰለስተን ካብ ንላዕሊ እውን ብስመይ ምስ ትእከቡ ብትብልዎ ድማ ምስ ሰማምዑ እንታይ ኢሉ? ኣነ ምሳኹም እየ። ጎይታ ምሳና እዩ ኣሕዋተይ። ጎይታ ደሊና ኢና መጺና። ጎይታ ኣብ ማሕበር ይርከብ ኢልና ኢና መጺና። ሕብረትና ከም ማንም ኣኼባ ኣይኮነን። ብመላእኽቲ ተቖጺሩ፣ ብነበልባል ሓዊ ተሸፊኑ፣ ኣምላኽ ዝኸብረሉ፣ ክብሪ ኣምላኽ ዝዓርፈሉ ጉባኤ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እንቋዕ ናይዚ ኣምላኽ ዝኾንና። በዚ ኣምላኽ እዚ ኩሉ ሳዕ ክንሕጎስ ይግብኣና። ስለዚ እኮ እዩ ሃዋርያ ጳውሎስ ብጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ ኢሉ። ዘሐጉስ ጎይታ ኣሎ። ሰኑ ሓፍተይ እንታይ እያ ትብል ነይራ? ነቲ ዘየለ ከም ህልው ትጽውዖ፣ ነቲ ዝመተ ኸኣ ተተንስኦ፣ ናብ ህይወት ከኣ ተእትዎ ትብል ጸኒሓ። ኣታ ከምዚ ኣምላኽና እንቋዕ ኸ ከም ዝኾነ፣ እዚ ክእለት እዚስ እንቋዕ ኣብ ካልእ ኣይኮነ። ኢየሱስ ጎይታ እዩ። ስለዚ ብልብኹም እንታይ ትሓስቡ? ልብና እንታይ ይሓስብ ኣሎ ሎሚ? ልብና እንታይ ይጸምእ ኣሎ? ልብና እንታይ ይናፍቕ ኣሎ? ንጎይታ እንድሕር ደኣ ንናፍቖ ኣለና፣ ንጎይታ እንድሕር ደኣ ንጸምኦ ኣለና፣ እቲ ንናፍቖ ጎይታ ክመጽእ እዩ። ክመጽእ እዩ። እንሆ ብደበና ይመጽእ ኣለኹ ኢሉ። በቃ እንሆ ብደበና እንታይ ይገብር ኣለኹ? ይመጽእ ኣለኹ። ኣዒንቲ እቶም ዝወግኡ ኸ እንታይ ገብሩ እዮም? ክርእይዎ እዮም። ኣህዛብ ከ እንታይ ገብሩሉ እዮም? ኩሎም ኣህዛብ ከኣ ክበኽዩሉ እዮም። ንሱ ግን ከቢሩ ክመጽእ እዩ። ንሱ ከም ቃሉ ስለ ዝኾነ፣ ግብርና ኣይኮነን ዘምጽኦ፣ ንሱ ንቃሉ እሙን ስለ ዝኾነ፣ ሓለፋ ስሙ ንቃል ዘኽብር ኣምላኽ ስለ ዝኾነ። ስለዚ ንምምላእ ተስፋና ኩሉ ሳዕ እንታይ ክንከውን ኣለና? ዝነቓሕናን ዝተዳለናን ክንከውን ኣለና። ንጎይታ ክንጸምኦ ኣለና፣ ሃረር ክንብሎ ኣለና። ኢየሱስ ጎይታ እዩ። ኣብ ካልኣይ ቆሮንቶስ 11 ከምዚ ኢሉ ሃዋርያ ጳውሎስ፣ ብቕንኢ ኣምላኽ እንታይ ገብረልኩም ኣለኹ ኢሉ? ይቐንኣልኩም ኣለኹ። ብቕንኢ ኣምላኽስ እቐንኣልኩም ኣለኹ። ከም ንጽህቲ ድንግል ገይረ ከቕርበኩም ንሓደ ሰብኣይ እንታይ ገይረኩም እየ ኢሉ? የሕጽየኩም እየ። የሕጽየኩም እየ። እቲ ዝቐንኣልና ሃዋርያ ጳውሎስ እንታይ ኢሉ? ብናይ ኣቀናንኣ ናይ ሰብ ኣይኮንኩን ዝቐንኣልኩም ዘለኹ፣ ብቕንኢ ኣምላኽ እየ ዝቐንኣልኩም ዘለኹ ኢሉ። ብቕንኢ ኣምላኽ። ኣምላኽ እንታይ እዩ ዝቐንኣልና? ኣምላኽ እንታይ እዩ ዝቐንኣልና? ኣምላኽ ዝሓስቦ ሓሳብ ንዓና እንታይ እዩ? ኣነ ዝሓስበልኩም ሓሳብ እፈልጦ እየ። ሓሳብ ደሓንን ሓሳብ ሰናይን መፈጸምታ ዘለዎ ነገር ድማ እዩ እምበር ሓሳብ ናይ ክፉእ ኣይኮነን እንዲ ዝብል ሓቀይ። ስለዚ ሃዋርያ ጳውሎስ ከዓ ክቐንኣልና ከሎስ ብቕንኢ ኣምላኽ ቀኒኡ ኢልና። ማንም ሰብ እኳ ኣይኮነን ዝዛረበና ዘሎ። ከስተንትን ከለኹሲ፣ ዓለምሲ ተፈላሲፎም ተመራሚሮም ምድሪ እንዳጸበበት ትኸይድ ኣላ፣ ጸጋታታ እውን እንዳተጸንቀቐ ይኸይድ ኣሎ። መሬት እውን እንዳተበከለት ትኸይድ ኣላ። ስለዚ ካልእ ፕላኔት ክንደሊ ኣለና ኢሎምስ ፕላኔት ይደልዩ ኣለዉ። ሓቀ ፕላኔት ይደልዩ። እንደገና በቃ ከምዚ ከምዚ ፕላኔት ረኺብና ኢና እሞ፣ ሃብታማት ሕጂ እንታይ ክገብሩ? ቪዚት ክገብሩ ይከኣል እዩ። ገንዘቦም ከፊሎም ንግደት ክነግድዎ እዮም። ገለገለ ተባሂሉ ብዙሕ ኣድቨርታይዝ ዝግበር። ቅድሚ 3-4 ወርሒ ሓንቲ ሰበይቲ ሰማዕ ነይረ። እዛ ዕድል እዚኣ ኣብ ምእራገይ ረኺበ እያ እሞ እዚኣ ስለ ዘየምለጠትኒ በቃ ተሓጒሰ ኣለኹ። ገለገለ ኢላስ ክስታይ ትገብር ነይራ። ብመንኮርኮርስ ኣብ ሓደ ፕላኔት በፂሓ ንኽትመፅእ። ሃዋርያ ጳውሎስ ኣብ ክንደይ ሰማይ በፂሑ? ሳልሳይ ሰማይ ምሽ? ሃዋርያ ጳውሎስ ከዓ ነቲ ንሳቶም ሕጂ በፂሕና ዝብሎ ዘሎ ሓሊፉ ስጋብ ሳልሳይ ሰማይ በፂሑ ሲ ንኹሉ እንታይ ገብሮ ኣለኹ ኢሉ? ይንዕቆ ኣለኹ። ይንዕቆ ኣለኹ። ሃዋርያ ጳውሎስ ነዚ ንሳቶም ዝብህጎ ዘለዉ ይንዕቆ ኣለኹ እንዳበለ ግን ሓደ ነገር ሃረር እብል ኣለኹ ካ ኢሉ። ነቲ ኣነ ሃረር ዝብሎ ዘለኹስ ንሙማትን ብህይወት ምንባር ምሳናስ እንታይ ይገብር ኣለኹ ኢሉ? ኩሉ ሳዕ ኣብ ልበይ ኣለኹም። ስለዚ ቀንኣልና ዘሎ ሃዋርያ ጳውሎስ ነየናይ እዩ? ንሳቶም ዕድሚኦም ንኸንውሑ፣ ምናልባት ኣብዚኣ እንድሕር ደኣ 70-80 ዓመት ኮይኑ ዝነብር ሰብ ቁሩብ ኣብታ ዘይተበከለትን ዘይተተንከፈትን ፕላኔት ከይዶምስ ምናልባት 100 ክገብሩ ኮኑ ሓስቡ፣ ወይ እውን ካብኡ ንላዕሊ ሓስቡ ኮኑ። ግና ኸ ንሳቶም ብስጋ እዮም ዝሓስቡ ዘለዉ። እቲ ሓሳብ ስጋስ ምስ ኣምላኽ እንታይ ኢልዎ? ጽልኢ፣ ጽልኢ፣ ጽልኢ። ጎይታና የሱስ ክርስቶስ ዝሓሰበልና ሓሳብ ክቡር ሓሳብ እንዳሃለወ፣ ሃዋርያ ጳውሎስ ግን እንታይ ኢሉ? ሞት ንዓይ እንታይ ኢሉ? ሞት ንዓይ እንታይ ኢሉ? እንታይ እዩ ዘረብሖ በሉ። ንሕና እኮ ንፈርሓ ኢና። ሓቂ ንዛረብ፣ ኣነ ፈሪሐ። ንሱ ግን በቃ ረብሓ ኢሉ። ናብ ጎይታ ክኸይድ እንታይ ኣለኒ ኢሉ? ሃረርታ ኣለኒ። ስለዚ ዓለም ኣብዛ ምድሪ እዚኣ ዕድሚኣ ከተነዊሓ ትጋደል። እቲ ናይ ኣምላኽ ሰብ ብሓቂ ምስጢር ኣምላኽ ዝተረድኦ ግን ናብ ጎይታ ክኸይድ እዩ ዝምነ። ካብዛ ርኽስቲ ዓለም፣ ካብዛ እክይቲ ዓለም፣ ካብዛ ዝተበላሸወት ዓለም ወፂኡስ ንብዓቱ ተሓቢሱ፣ ሕቱኡ ተመሊሱ ኣብ ሕቑፊ ጎይታ ኮይኑ ፊት ንፊት ነቲ ዘፍቅሮ ጎይታ ክርኢ ንሱ እዩ ሃረር ዝብል። ስለዚ ልብና እንታይ ይሓስብ ኣሎ? እንታይ ትሓስብ ኣለኻ? እንታይ ትሓስብ ኣለኺ? እንታይ ንሓስብ ኣለና ከም ህዝቢ ኣምላኽ? ነቲ ዓለም ትሓስቦ ዲና ንሓስብ ዘለና ወይስ ካብኡ ወፂእና ከም ፍቓድ ኣምላኽ መንፈሳዊ ሓሳብ ኢና ንሓስብ? ኢየሱስ ጎይታ እዩ። ኣብ ፊልጵ ምዕራፍ 3 ካብ 10 ጀሚርና እሞ ንርኣዮ። ከምዚ ይብል። ልዕሊ ኢለ ከንብቦ ደስ ምበለኒ፣ ግን ምስ ግዜ ክኸይድ ኢለ። ብሽም የሱስ ከንብብ ካብ 10 ጀሚረ። ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ። ናበይ? ናብ ትንሳኤ ምዉታት እንተኣርከብኩ ኢለ። ከይመትካ መቸም ትንሳኤ የለን። ሓቀይ ድየ? ከይመትካስ ትንሳኤ የለን። ሃዋርያ ጳውሎስ ግን ካብ ሞት ሓሊፉስ ናብ ትንሳኤ ሃረር ዝብል ዘሎ። ነቲ ሞትሲ ይምነዮ ኣሎ፣ ይጸምኦ ኣሎ፣ ሃረር ይብሎ። ምኽንያቱ ድሕሪ ሞት ትንሳኤ ከም ዘሎ ስለ ዝኣምን። ስለምንታይ ድያ ዓለም ኣብዛ ዓለም እዚኣ ዕድሚኣ ከተንውሕ ትጋደል? ዕድል ኣብዛ ዓለም እዚኣ ዘብቅዐ ስለ ዝመስላ እዩ። ሃዋርያ ጳውሎስ ግን ካብኡ ሓሊፍካስ ህይወት ከም ዘሎ ይፈልጥ እዩ። ኢየሱስ ጎይታ እዩ። ኢየሱስ ይምጻእ ዶ? ጎይታ ይምጻእ ዶ? ጎይታ ይምጻእ ዶ? ተዳሊና ዲና? ልብና ንጎይታ ዶ ይናፍቆ ኣሎ? ንሱ ከም ቃል እዩ ክመጽእ እዩ። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስ ኣነ ክፋኖ መደለኹ ኢሉ፣ በቃ ኣነ ክፋኖ መደለኹ። እቲ ምጽንሒ ግን ንዓኹም እንታይ ኢልዎም? ረብሓ እዩ። ንስኻትኩም ክትጥቀሙ እምበር ኣነ ግን ምኻድ እዩ ረብሓ ኢልዎም። በቃ ክኸይድ ደልዩ ንሱ። እንድሕር ደኣ ኣብዛ ዓለም እዚኣ ሃሊና ንጠቕሞ ነገር ዘየለ እንድሕር ደኣ ኮይኑ ምኻድ እያ ረብሓ። ምኻድ እያ ረብሓ። ኣሜን ዶ? እንታይ ደኣ ኣጽቂጥኩም? ኣሜን እዩ ነዚ። ኢየሱስ ጎይታ እዩ። እወ፣ ንጥቕሞ ነገር እንተዘይብልና ግን ምኻድ እያ ረብሓ ኢለ። ንጥቕሙ ነገር ወይ ድማ ነፍርዮ ነገር እንተዘይብልና ኣብዛ ዓለም እዚኣ፣ ንረብሖ ነገር እንተዘይብልና፣ ብኣና ዝጥቀሙ ይሕዋት እንተዘየለዉ ወይ እውን ኣብ ዓለማውያን ዘለዉ ብኣና ተጸልዮም ናብ ጎይታ ክመጹ እንድሕር ደኣ ጽልዋ ዘይነምጽእ ኮይንና ናብ ጎይታ። ፈሪሕና ዲና? ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እንታይ ይብል ኣሎ? ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ ብሞቱ እናመሰልክዎ፣ ብሞቱ እናመሰልክዎ፣ ንእኡን ንሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ እቖጽሮ ኣለኹ። ከም ወጽዓ። እቲ ንሳቶም ክቡር ኢሎም ኣብዚ ዓለም እዚ መንኮርኮር ገይሮም ደይቦም ክምለሱ ወይ ድማ ኣብኡ ክነብሩ ዝሓስቡ ዘለዉ እንታይ ኢልዎ? ወጽዓ እዩ። ንዓይስ ወጽዓ እዩ ኢልዎም። ኣብኡ ከይደ ዕድመይ ከናውሕ፣ ንኣምላኽ ዘየገልግለሉ፣ ንሰባት ዘይጠቕመሉ፣ ኣብዛ ምድሪ ለውጢ ዘየምጽኣሉ፣ ፍረ እንድሕር ዘይብሉ ኮይኑ፣ ንዓይ ወጽዓ እዩ፣ ኣየድልየንን እዩ ከምኡ ኢልዎም። ምውጻዕ እዩ፣ ትርጉም የብሉን። ኢየሱስ ጎይታ እዩ። እንታይ ደኣ ኣብዛ ምድሪ ስጋብ ዘለና ንኣምላኽ ኣገልጊልና ክንሓልፍ፣ ከምቲ በዓል ሄኖክ፣ ሄኖክ ምስ ኣምላኽ ተመላለሰ፣ ኣምላኽ ኣግዒዝዎ እዩ፣ ኣይተረኽበን ተባሂሉ ዘሎ፣ ምስ ኣምላኽ ክመላለስ ከሎ እኮ በቃ ብእምነት እዩ ተመላሊሱ። ንኣምላኽ ኣሚንዎ፣ ኣምላኽ ከም ዘሎ ኣሚኑ፣ ኣምላኽ ከም ዘሎ ፈሊጡስ ንኣምላኽ ብምግልጋል፣ ኣብ ቅድሚ ኣምላኽ ብምምላስ፣ ከምቲ ኣምላኽ ዝደልዮ፣ እቲ ኣምላኽ ዝፈልጣ መንገዲ ተመላሊሱ ከይዱ። ንመገዲ ጻድቃንስ እግዚኣብሔር እንታይ ገብራ እዩ? ይፈልጣ። ይፈልጣ ሓቀ? መገዲ ረሲኣን ግን ክትጠፍእ እያ። ስለዚ ሄኖክ በየን ተመላሊሱ እንድሕር ኢልናስ በታ እግዚኣብሔር ዝፈልጣ መንገዲ፣ በታ እግዚኣብሔር ዝሰመራ መንገዲ፣ በታ እግዚኣብሔር ዝሓበራ መንገዲ። እቲ ነገር ግን ኣብ ሓሳብ እዩ ዝጅምር። እቲ ነገር ኣበይ ይጅምር? ኣብ ሓሳብ። ጴጥሮስ ንሃናንያ እንታይ ኢልዎ? ግብረ ሃዋርያት ምዕራፍ 5 ከባቢ ፍቕዲ 3 ከይድና እንድሕር ርኢና፣ በል ሃናንያ ኢልዎ፣ እቲ መሬትስ ናትካ ዶ ኣይነበረን? ምስ ሸጥካዮ እቲ ገንዘብ ኣብ ኢድካ ዶ ኣይነበረን? ንመንፈስ ቅዱስ ክትሕሱ ስለምንታይ ሰይጣን ንልብኻ ከም ዝመልኦ? ከመይ ጌርካ ከ ነዚ ሓሳብ እዚ ሓሰብካዮ ኢልዎ። ነዚ ሓሳብ እዚ ከመይ ጌርካ ሓሲብካዮ? ኣሕዋተይ፣ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ኣብ ክቡር ዶ ንጽናዕ? ኣታ እቲ ክቡር ንምረጾ በቃ። ኢየሱስ ጎይታ እዩ። ጎይታ እኮ ክመጽእ እዩ። ንብዓትና እኮ ክድርዝ እዩ። ሓንቲ ሰበይትስ ብብዙሕ ጉስቁልና ትሓልፍ ነይራ፣ ደቃ ጠፊኦም ገለመለ፣ ኩሉ ክስታይ ምስ ኮነስ፣ እምበር ዶ ኣምላኽ ኣሎ ኢላ። ሓደ ኣገልጋሊ ኸኣ፣ ኣደይ ዝትብለ ዘለኺ ንዓይ እውን ሕቶ ኣለኒ ኢልዋ። ግን ምስ ሕቶና ናብ ገሃነም ዶ ወይስ ሕቶና ሒዝና ናብ ቅድሚ ኣምላኽ ንቕረብ? ወይስ ሕቶና ሒዝና ኣብ ቅድሚ ጎይታ ንኺድ እሞ ሓደ መዓልቲ ንጎይታ ምስ ረኣናዮስ ሕቶና ክምለስ ኢልዋ። ኣየንኡ ይሓይሽ? ሕቶ የብልናን ማለት እኮ ኣይኮነን። ዘይንፈልጦ ብዙሕ ነገር እኮ ንዓና ሕንቅል ሕንቅል ዝኾነና እኮ ኣሎ። ግን ንሱ ሒዝና ናብ ጎይታ ምስ ከድናስ እንታይ ይገብር እዩ? ከምቲ ንእዮብ ስለምንታይ ከምኡ ወሪድዎ ገለመለ ከይገለጸሉስ፣ በቃ ነዚ ዝገበረ መን እዩ ምስ በሎስ፣ ክብሪ ኣምላኽ ምስ ተገልጸ፣ ብኸምኡ በቃ እቲ ሕቶታት ተመሊሱ ንኣምላኽ ክብሪ ዝሃበ፣ በቃ ኣብ ቅድሚ ኣምላኽ ምስ ቆምናስ እቲ ነገራት ዕሩቕ እዩ፣ ከምኡ ክኸውን እዩ። ንዓና ጸልማት ክኸውን ይኽእል እዩ። ኣብ ቅድሚ ኣምላኽ ግን ኩሉ ብርሃን እዩ። ኩሉ ብርሃን እዩ። ንሱ ኣብ ጸልማት የብርህ፣ ጸልማት ከኣ ኣይሕዞን እዩ። በቃ ኢየሱስ ጎይታ እዩ። ጎይታ ክምለስ እዩ። በቃ ልብና ብጎይታ እስኪ በቃ ጎይታ፣ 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 ጎይታ እስኪ ይበል። ምኽንያቱ ጎይታ ክመጽእ እዩ። ተስፋና ኮንቱ ኣይኮነን። ኢየሱስ ጎይታ እዩ። ሃዋርያ ጳውሎስ ቀጺሉ እንታይ ዝብል ዘሎ? ኣነ ነቲ ንኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ዝረኸብክዎ ኣይመስለንን። ቅድሚ ሕጂ ዝረኸብክዎ ወይስ ቅድሚ ሕጂ ያ ፍጹም ከም ዝኾንኩ ኣይኮነን ኢሉ። መቸም ሃዋርያ ጳውሎስ ኣብዛ ዓለም እዚኣ እንታይ ለውጢ ኣምጺኡ፣ እንታይ ገይሩ ከይዱ ንፈልጥ ኢና። ንጎይታ ከመይ ኣገልጊልዎ ሓሊፉ ንፈልጥ ኢና። ምስ ጎይታ ከመይ ብጽድቂ ተመላሊሱ ንፈልጥ ኢና። ግን እንታይ ይብል ኣሎ? ነቲ ንዕኡ ክኸውን ዝተረኸብኩ መታን ክረኽቦ ይብል ኣሎ። መታን ክረኽቦ። ጌና ዝረኸብኩ ይመስለኒ ኣሎ። ሓደ ነገር ደኣ ኣለኒ። እንታይ ገብር ኣለኹ? ንቕድሚት ይደፍእ ኣለኹ፣ ይግስግስ ኣለኹ ኢሉ። ብሽም የሱስ ክርስቶስ ምግስጋስ ይኹን በቃ። ምግስጋስ። ንሕና ግና ሃገርና ኣበይ ኢሉ? ኣብ ሰማያት እዩ። መድሓን ድማ ጎይታና የሱስ ክርስቶስ ንጽበ ኣለና ኢሉ። በቃ ትጽቢትና እዚ ይኹን በቃ። ምኽንያቱ ተስፋ ዝሃበና ጎይታ ኣየሕፍርን እዩ። እቲ ንጽበዮ ዘለና ጎይታ እሙን እዩ። ኢየሱስ ጎይታ እዩ። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣለኒ። ኣብ ድሕረይ ዘሎ እናረሳዕኩ፣ ናብቲ ሕንጹጽ ዕላማ፣ ናብቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት እንታይ ይገብር ኣለኹ? እመጣጠር ኣለኹ። ይመጣጠር ኣለኹ። ሃዋርያ ጳውሎስ ዝረኣየ ኣለዎ። ዝረኣየ ኣለዎ። ጌና ኣይፈለጥኩዎን ይብለና ኣሎ። ጌና ኣይፈለጥኩዎን። ካብቲ ዝፈለጦ ንሱስ ማዕረ ክንደይ ክብሪ ከም ዘሎ እንታይ ኮይኑ እዩ ተረዲኡ እዩ ሰብኣይ እዚ። ኣብ ኤፌሶን ምዕራፍ 3 ኸይድና እሞ ንርአ። ኤፌሶን ምዕራፍ 3 ኦኬ፣ ደሓን ዋላ ካብ 5 ጀሚርና ንርኣዮ። ከምዚ ይብል፣ ከምቲ እዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ እተገልጸሎም ኮይኑ፣ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። ኣይተፈልጠን። ማለት ኣህዛብ መዋርስቲ ሓደ ስጋ፣ ብወንጌል እውን ኣብ የሱስ ክርስቶስ ተማቐልቲ ተስፋ ከም ዝኾኑ፣ ኣነ ከም ግብሪ ሓይሉ፣ ከምቲ ተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ንዝብል እቲ ዘይምርመር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነቱ እውን ከመይ ምዃኑ ንኹሎም ከብርሃሎም ተዋሃበኒ። ቀጺሉ እንድሕር ደኣ ርኢናዮ፣ ነቶም ኣብ ሰማይ ዘለዉ እንታይ ኢልዎም? ስልጣናትን እንታይ ኢልዋ ፓስተር ቴዲ? ሽሞታትን። ነቶም ኣብ ሰማይ ዘለዉ ስልጣናትን ሽሞታትን በታ ማሕበር ገይሩ እንታይ ይገብረሎም ኣሎ ኢሉ? የፍልጦም። እቶም መላእኽቲ ዘለዉ፣ እቶም ኣብ ሽሞታትን ስልጣናትን ኣብ ላዕሊ ዘለዉ እንታይ ይገብርዎ እዮም? ንዓ ኣይፈልጥዎን እዮም። መላእኽቲ ዘይፈለጥዎ ምስጢር ገሊጽለይ፣ ነታ ማሕበር እንታይ መታን ክገብር ብኣ ገይሩስ ነቶም መላእኽቲ መታን ክገልጸሎም። መላእኽቲ ዘይፈለጥዎ እኮ ኢና ንሕና ክንፈልጥ ዕድል ተዋሂቡና። ስጋብ ከንዲ ዝፈሊጡ ዝመጸ ሃዋርያ ገና ኣይፈለጥክዎን ኣለኹ ይብል ኣሎ። ነቲ ዝተረኸብኩሉ ክረኽቦ እንታይ ይገብር ኣለኹ? ይመጣጠር ኣለኹ እምበር ገና ዝረኸብክዎ ይመስለኒ የለን። ኣሕዋተይ፣ እቶም ኣብዛ ዓለም እዚኣ ዝመራመሩ፣ ነዛ ዓለም እዚኣ ዝጽዕቱ፣ ነዛ ዓለም እዚኣ ዋጋ ዝኸፍሉ፣ ዓለም ክትሓልፍ እያ፣ ነገራት ካብ ምስኡ ክሓልፍ እዩ። ንሕና ጋ ዘይትጽምሉ፣ ዘይትረክስ፣ ሓጢኣት ዘይንበራ፣ መላእኽቲ ከሉማን ክገዝእዋ ዘይተፈቐደሎም፣ ብኢድ ሰብ ዘይኮነስ ብኢድ ኣምላኽ ዝተገብረት ከተማ ትጽበየና ኣላ። እዚ ተስፋ እዚ ኣለና። እዚ ተስፋ እዚ ኣለና። ስለዚ እዚ ቅንኢ ኣምላኽ ቀንኣልኩም ኣለኹ። ከም ንጽህቲ ድንግል ገይረ ከቕርበኩም ንሓደ ሰብኣይ እንታይ ገይረኩም ኣለኹ? የሕጽየኩም ኣለኹ ዝብለና ዘሎ ሃዋርያ ጳውሎስ እዚ ምስጢር እዚ ዝተገለጸሉ ሰብኣይ እዩ። እዚ ምስጢር እዚ ዝፈለጠ ሰብኣይ እዩ። ኣታ ኣሜን፣ ኣሜን፣ ኣሜን ንበሎ። ንሕና እውን ኣሜን የዋጽኣና እዩ። በቃ ኢየሱስ ጎይታ እዩ። ስለዚ ልብና እዚ ክሓስብ፣ ኣብዚ ተኣኪብና ጥራይ ዘይኮነስ ካብ ወፂና እውን በቃ እዚ ክሓስብ፣ ንልብና እዚ ክገዝኦ ጎይታ ይፅበየና እዩ። እስኪ በቃ ንጸሊ እስኪ። እዚ ሃዋርያ እዚ በቃ ክገርመኩም፣ ቀጺሉስ እንታይ ኢሉ ኣሎ መስለኩም? ኣብ ፍቕዲ ኣብ ፊልጲ ፍቕዲ 15፣ እምበኣርሲ ፍጹማት ዘበልና ኩልና እዚ ንሕሰብ፣ ብገለ ነገር ሓሳብኩም በይኑ እንተኾነ ድማ ንኡ እውን ኣምላኽ እንታይ ክገብሮ ኢሉ? ክገልጸልኩም እዩ። ግን ፍጹማት ዘበልና እንታይ ንሕሰብ ኢሉ? እዚ ኣነ ዝሓስቦ ዘለኹ ነቲ ዝተረኸብኩሉ መታን ክረክብ እንታይ ይገብር ኣለኹ? ይደፍእ ኣለኹ እምበር ገና ዝረኸብኩዎ ይመስለኒ የለን ዝበለ፣ ንሕና ኸዓ ከምኡ ክንሓስብ ጽበየና። ፍጹማት ዘበልናስ እዚ ንሕሰብ። እስኪ ኣብ ፍቕዲ 17 ኸ እንታይ ይብሉ መስለኩም? ኣብ ፍቕዲ 17፣ ኣሕዋተየ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ። የሱስ ጎይታ እዩ። ከምዚ ዝበሉ ኣርኣያ ዝኾኑ ኣቦታት ይብዝሑልና። ደድሕረይ ሰዓቡ፣ ንዓይ ምሰሉ ዝብሉ፣ ሪኦም ዘርእዩ፣ በቃ ናብቲ በረኽቲ ቢሎም ሒዞምና ዝኸዱ ኣቦታት። እስኪ ንጸሊ፣ በቃ ንልበይ ግዛእ እስከ ንበሎ፣ ንልበይ ንስኻ ብሓቶ፣ ካልእ ኣይውረሰኒ እስከ ንበሎ። እስኪ በቃ ንጸሊ እስኪ፣ ጎይታ ክረድኣና። በቃ ኢየሱስ ክመጽእ እዩ። ጎይታ ክመጽእ ከሎ ግን በቃ ተዳልየ መታን ክጸንሕ፣ ከምቲ ዝደልየኒ ኮይነ መታን ክርከብ፣ ካብ መጀመርታይስ መወዳእታይ መታን ክበልጽ። ኣምላክ ክረድእ፣ ኣምላክ ክረድእ። እስኪ በቃ ኣብ ማእከልና ስጋብ ሕጂ ምስ ጎይታ እዚ ኣይተላለኹን። ካብ ሕጂ ንደሓር ግን ምምልላሰይ ምስ ኣምላክ ክኸውን፣ ነዚ ጎይታ እዚ ክቕበሎ ይደሊ እየ ዝብል እንተሎ ክንርኢ። ኣካይዳይ ምስ ኣምላክ ክገብር እየ ካብ ሕጂ ንደሓር። ካብቲ ዝኸዶ ዝነበርኩ መገዲ ናብቲ ጎይታ ዝደልዮ ክምለስ እየ ዝብል ኣብ ማእከልና እንተሎ። ሃሌሉያ፣ ሃሌሉያ። ብሩኽን ሕያዋይን ዝኾንካ እግዚኣብሔር ኣምላኽ፣ ብርግጽ ሓሳብካ ንኣና ኩሉ ሳዕ ሓሳብ ደሓን መፈጸምታን ተስፋን ዘለዎ ስለ ዝኾነ፣ እዚ ኸኣ ኣብ ድኻምና ንኣና ጽንዓት፣ ኣብ ድኻምና ኸኣ ተስፋ፣ ኣብ ድኻምና ኸኣ ብርትዐ ስለ ዝኾነ፣ ኣብ መስቀል ተፈጸመ ኢልካ ብዝኸፈልካዮ ዋጋ ኩለንተናና ከተድሕን፣ ኩለንተናና ክትቅድስ እዩ እሞ፣ ወኣምላኸይ፣ እቲ ንክርስቶስ የሱስ ካብ ሙታት ዘተንስአ መንፈስ፣ እዚ መንፈስ እዚ ኣባኻትኩም ሓዲሩ እንተልዩ ኸኣ ነቲ መዋእቲ ስጋኹም ከምኡ ከተስኦ እዩ ተባሂሉ ዘሎ እሞ፣ ናይ ትንሳኤ ሓሳብ ክንሓስብ፣ ናይ ትንሳኤ ቅንኣት ክንቀንእ፣ ናይ ትንሳኤ ጽምኣት ኣብ ውሽጥና ክህሉ፣ ናይ ምጽኣትካ ናፍቖት ኣብ ልብና ክርከብ፣ ልብና ብምድራዊ ነገር ከይከብድ፣ እታ መዓልቲ ጎይታ ኸኣ ድንገት ከይትመጸና፣ ኣብ ቅድሚ ወዲ ሰብ ብትብዓት ደው ምባል ክከኣለና፣ ኣብዘን ኣብ ዕድሜና ዝመላእካየን መዓልታት መገድና ከነዕሪ፣ ልብና ናባኻ ከነቕንዕ፣ ክንነቅሕ፣ ገጽካ ክንደሊ፣ እግዚኣብሔር ኣምላኽ ደግፈና። ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ እናገፎም ተባሂሉ ኣሎ እሞ፣ እዚ ቃል እዚ ንኸንቱ ስለ ዘይመጸ፣ እዚ ቃል እዚ ኣብ መንጎና፣ ኣብ ህይወትና፣ ኣብ ልብና ፈውሲ ስለ ዝገብር፣ ምትንሳእ ስለ ዝገብር፣ ምቕዳስ ስለ ዝገብር፣ ምሕዳስ ስለ ዝገብር ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ሓውና ሰሌ ኸኣ መመሊስካ ባርኮ፣ ብጸጋ ገለጽ። ክብሪ ኩሉ ደጊመ ንዓኻ ኾነ ብል ብኢየሱስ ስም ኣሜን። ሃሌሉያ። ሰሌ፣ እግዚኣብሔር ይባርኽካ። ቅድስቲ ከተማ የሩሳሌም ንጽበ ኣሎና። ቅድስቲ ከተማ የሩሳሌም ንናፍቕ ኣሎና። ንተስፍኡ ኣየደንጉዮን እዩ። ንተስፍኡ ኣየደንጉዮን እዩ የሱስ። ንብዓት ካብ ኣዒንቲ ክደርስ። እዚ ሎሚ ዝኸብደና ኣብኡ ኣይክንረኽቦን ኢና። ኣብ የሩሳሌም ኣይንረኽቦን ኢና። እዚ ሎሚ ዘጨንቐና ኣብኡ ኣይንረኽቦን ኢና። ኣየደንጉዮን ንተስፍኡ፣ የሱስ ክምለስ እዩ። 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 ኣየደንጉዮን ንተስፍኡ፣ ኣየደንጉዮን ንተስፍኡ፣ ኣየደንጉዮን ንተስፍኡ፣ ኣየደንጉዮን ንተስፍኡ። የሱስ ክምለስ እዩ፣ ክምለስ እዩ፣ ብኽብሪ ክምለስ እዩ። የሱስ ክምለስ እዩ፣ ክምለስ እዩ፣ ብግርማ ክምለስ እዩ። የሱስ ክምለስ እዩ፣ ክምለስ እዩ፣ ብኽብሪ ክምለስ እዩ። ማራናታ፣ ማራናታ፣ ማራናታ። የሱስ ንዓ። ቅድስቲ ከተማ የሩሳሌም፣ ከተማ ኣምላኽና፣ ቅድስቲ ከተማ የሩሳሌም ንናፍቕ ኣሎና። ቅድስቲ ከተማ የሩሳሌም፣ ከተማ ንጉስና፣ ቅድስቲ ከተማ የሩሳሌም ንናፍቕ ኣሎና። ማራናታ፣ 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 ማራናታ። የሱስ ንዓ፣ የሱስ ንዓ። ማራናታ፣ ማራናታ፣ ማራናታ። ቅድስቲ ከተማ የሩሳሌም ንጽበ ኣሎና። ቅድስቲ ከተማ የሩሳሌም ንናፍቕ ኣሎና። ቅድስቲ ከተማ የሩሳሌም ንናፍቕ ኣሎና። ቅድስቲ ከተማ የሩሳሌም ንጽበ ኣሎና። ኣየደንጉዮን ንተስፍኡ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን፣ ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። የሱስ ክምለስ እዩ፣ የሱስ ክምለስ እዩ። ክብሪ ንስሙ ይኹን። ብግዜ ስለ ንውሰን፣ ብግዜ ስለ ንድረት ጥራይ እምበር እግዚኣብሔር ከነምልኾ፣ ሃሌሉያ፣ ሰናይ እዩ። ሕራይ እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላም ሂዱ።